ሰላም ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ዕለታዊ ዜና ስፖርት እንሆ። ኣርጀንቲናዊ ሊዮነል መሲ ዝሓለፈ ሳምንታት ካብታ ብዝለዓለ ደረጅኡን ዘደንቕ ብቕዓቱን ዝተጻወተላ እንኮ ክለብ ዝኾነት ባርሳ ክወጽእ ከም ዝደሊ ምግላጹ ንዓለም ከም ዘሰንበዳ ዝፍለጥ እዩ። ብዙሓት ተጻወትትን ተንተንትን ኩዕሶ እግሪ ድማ ብዛዕባ እዚ ድንቂ ኮኸብ ተጻዋታይ ዓለምና ርእይቶታቶምን ትንተናታቶምን ይህቡ ኣለዉ። ተኸላኻላይ ሪያል ማድሪድ ሰርጂዮ ራሞስ ሓደ ካብዚኦም ኮይኑ፣ ሊዮነል መሲ ኣብ ባርሳ ክጸንሕ ከም ዝደልዮ ከም ዝገለጸ ጎል.ኮም ሓቢራ። ይኹን እምበር እቲ ወዲ 34 ዓመት ስጳንያዊ ሓለቓ ጋንታ ክለብ ሪያል ማድሪድ፣ መሲ መጻኢ ዕድሉ ባዕሉ ክውስን ሙሉእ መሰል ከም ዘለዎ ከይጠቐሰ ኣይሓለፈን። ማንቸስተር ሲቲ ንመሲ ክትዕድጎ ትደናደን ከም ዘላ ኣብ ዝንገረሉ ዘሎ እዋን፣ እቲ ኮኸብ መቐናቕንቲ ጋንትኡ ምዃኑ ዝገለጸ መሲ፣ ንስለ መቐረት ጸወታ ስጳንያን ባርሴሎናን ብዓቢኡ ንዓና ክብል ኣብ ባርሳ ክጸንሕ ከም ዝደልዮ ራሞስ ሓቢሩ። እዚ ከምዚ ኢሉ እንከሎ፣ እቲ ምስ ሪያል ማድሪድ ውዕሉ ከብቅዕ ሓደ ዓመት ተሪፍዎ ዘሎ ራሞስ፣ ብዛዕባ መጻኢኡ ኣብ ሪያል ማድሪድ ዝርርባት የካይድ ከም ዘሎ ኣረዲኡ። ይኹን እምበር ንሱ ብዛዕባ መጻኢኡ ብዙሕ ከም ዘይሽገርን ኣብ ህድኣት ከም ዘሎን ሓቢሩ። ምስ ሪያል ማድሪድ ሓድሽ ውዕል ክፍርም ተኽእሎታት ከም ዘለውን እቲ ወዲ 34 ዓመት ወሲኹ ኣተንቢሁ። ምስ ሪያል ማድሪድ ብዙሕ ዓመታት እየ ተጻዊተ፣ እንተኾነ ሓንቲ መዓልቲ እውን ትኹን ኣማሪረ ንኽወጽእ ተዛሪበን ኣይፈልጥን። ስለዚ ብዛዕባ መጻኢየይ ኣብ ሓደ ስምምዕ ክንበጽሕ ምዃንና እየ ዝፈልጥ። ሕጂ ዘሎ ኣደቦይ ግና ኣብዚ ዝቕጽል ዓመተ ስፖርት ብኸመይ ኣብ ዓወት ንበጽሕ ኣበርቲዐ ክሰርሕ እየ ኢሉ እቲ ብሉጽ ስጳንያዊ ተኸላኻላይ። ወላዲ መሲ ብዛዕባ መጻኢ ወዱ ምስ ሓለፍቲ ክለብ ባርሳ ንክዘራረብ ትማሊ ረቡዕ 2 መስከረም ናብ ባርሴሎና ኣብ ዝመጽኣሉ፣ ወዱ ኣብታ ን20 ዓመት ከም ገዝኡ ዝጸውዓ ባርሳ ክጸንሕ ኣዝዩ ኣጸጋሚ ምዃኑን ጠቒሱ፣ እቲ ፍታሕ ክፋኖ ጥራይ ከም ዘለዎ ሓቢሩ እዩ። ምስ ባርሳ ጥራይ እንተዘይኮይኑ ምስ ካልእ ክለብ ተጻዊቱ ዘይፈልጥ መሲ ከም ዝፍለጥ ምስታ ስጳንያዊት ክለብ ወዲ 13 ዓመት እንከሎ ውዕል ፈሪሙ። ድሕሪ 4 ዓመት ማለት ወዲ 17 ዓመት ምስ ኮነ ድማ ኣብ 2004 ንፈለማ ግዜ ንባርሳ ወኪሉ ኣብ ሜዳ ኖ ካምፕ ክስለፍ ጀሚሩ። ክሳብ ሕጂ ከኣ 700 ሸቶታት ኣመዝጊቡላ እዩ። ኣጥቃዓይ ሪያል ማድሪድ ጋረዝ በይል ካብታ ጋንታ ወጺኡ ናብ ዝማእምኦ ከይከይድ ሓለፍቲ እታ ክለብ ከቢድ ዕንቅፋት ይፈጥሩሉ ከም ዘለዉ ወቒሱ። እቲ ተወላዲ ዌልስ ዝኾነ ኣጥቃዓይ ኣብ ሜዳ ሳንቲያጎ በርናቡ ዘጽንሖ ውዕል ንኸብቅዕ ገና 2 ዓመት እኳ ተሪፍዎ እንተሎ፣ ኣሰልጣኒ እታ ጋንታ ፈረንሳዊ ዚነዲን ዚዳን ግን ብብቕዓቱ ዕጉብ ስለ ዘይኮነ ብተደጋጋሚ ኣብ መንበር ተቐየርቲ ኮፍ ከብሎ እዩ ጸኒሑ። መንበር ተቐየርቲ ከማሙቕ ዘይተዋሕጠሉ በይል ድማ ካብ ዝሓለፈ ዓመት ኣትሒዙ ካብታ ጋንታ ንምውጻእ ክፍትን ጸኒሑ። እንተኾነ ሪያል ማድሪድ ነተን ከፈርምኦ ዝደልያ ጋንታታት ኣብ ውዱእ ሰዓት ኣሉታዊ ምላሽ ብምሃብ እቲ ተጻዋታይ ካብ ሕቑፎኣ ምንቕ ከም ዘይብል ክትገብሮ ጸኒሓ። ሕጂ እውን ኣይቀሰንኩን ዘለኹ። መስኮት ምስግጋር ተጻወትቲ ንኽዕጾ ገና ብዙሕ መዓልታት ተሪፍዎ ስለ ዘሎ፣ መጻኢ ዕድለይ እንታይ ከም ዝኸውን ሕጂ እየ ክርእዮ። ግዜ ክፈርደኒ እዩ። እዚ ክብል ከለኹ ግን እቲ ውሳኔ ኣብ ኢድ ሪያል ማድሪድ ምዃኑ ክሕብር ይደሊ ክብል እቲ ወዲ 31 ዓመት ኣጥቃዓይ ንስካይ ስፖርት ሓቢሩ። ኣብ ዝሓለፈ 2019 ጥራይ ካብ ሪያል ማድሪድ 15 ሚልዮን ዩሮ ደሞዝ ዝወሰደ ጋረዝ በይል ገና ምስ ብቕዓቱ ከም ዘሎን ዘይነዲን ዚዳን ኣብ ሜዳ ምስቶም ቀዳሞት ተጻወትቲ ከሰልፎ ዘይመረጸሉ ምኽንያት ኣዝዩ ከም ዘስደመሞን እዩ ዝሕብር። ኣብ 2016 ካብ ቶተንሃም ሆትስፓርስ ብክብረ ወሰን ዝሓዘ መጠን ማለት ብ100 ሚልዮን ዩሮ ናብ ሪያል ማድሪድ ዝተሰጋገረ በይል ምስታ ኣብ ከተማ ማድሪድ ዝመደበራ ዓርሞሽሽ ክለብ ተሰሊፉ ኣብ ዘካየዶ ጸወታታት ብድምር 68 ሸቶታት ብስሙ ከም ዘቑጸረ ይግለጽ። ናይ ቀደም ናይ ጸጋም ተኸላኻሊ ዝነበረን ኣብዚ ግዜ ምስ ክለብ ካርዲፍ ሲቲ ከም ተኸላኻላይ ዝጻወት ዘሎ ወዲ 30 ዓመት ኣርማንድ ትራኦረ፣ ኣሰልጣኒ ኣርሰናል ሚከል ኣርቴታ ኣብ ምስግጋር ተጻወትቲ ኣደናቒ ስራሕ ይዓምም ከም ዘሎ ምስ ቶክ ስፖርት ኣብ ዝገበሮ ቃለ ምልልስ ተዛሪቡ። እቲ ኣብ ቤት ትምህርቲ ኣርሰናል ከም ዝዓበየ ዝንገረሉ ፈረንሳዊ ዜግነት ዘለዎ ብትውልዲ ግና ሰኔጋላዊ ዝኾነ ተጻዋታይ፣ ኣርሰናል ሓንቲ ካብተን ኣብ መወዳእታ ጸብለል ዝብላ ኣርባዕተ ክለባት ፕሪምየር ሊግ ክትከውን እንተደኣ ኮይና፣ ቅድሚ ዝኣገረ ንኣቡሜያንግ ክትዕቅቦ ከም ዝግባኣ መኺሩ። ሓለቓ ጋንታ ክለብ ኣርሰናል ዝኾነ ጋቦናዊ ወዲ 31 ዓመት ኣቡሜያንግ ምስታ ጋንታ ከም ኣጥቃዓይ ዝጻወት ኮይኑ፣ ብቕልጣፊኡ ኣከባኽብኡን ኣወዳድኣን ኩዕሶ ኣብ ዓለም እቲ ዝበለጸ ኣጥቃዓይ ምዃኑ እዩ ዝንገረሉ። ኣብ 1886 ዝተመስረተት ክለብ ኣርሰናል ኣብዚ ግዜ ምስ ኣትለቲኮ ማድሪድ ዝጻወት ዘሎ ቶማስ ፓርቲ ንምፍራም ኣንቂዳ ከም ዘላ እያ ትሕብር። እቲ ወዲ 27 ዓመት ጋናዊ ተጻዋታይ ምስታ ስጳንያዊት ክለብ ከም ናይ ማእከል ተኸላኻላይ ዝጻወት ኮይኑ፣ ምስቶም ኣብ ክለብ ኣርሰናል ብኽብሪ ዝዝከሩ ተጻወትቲ ነበር ጂልቤርቶ ዳ ሲልቫን ፓትሪክ ቪየራን ዘመሳስል ከም ዘለዎ ይግለጽ። ቶማስ ፓርቲ ክጻወት ከሎ ነቶም ስሙያት ተጻወትቲ ኣርሰናል ዝነበሩ ጂልቤርቶ ሲልቫን ፓትሪክ ቪየራን እዩ ዘዘኻኽረኒ። ስለዚ ኣርሰናል ነዚ ተጻዋታይ እዚ ክትከስሮ ከም ዘይብላ እየ ዝሕብራ። ብሓፈሻ ግን ብቕንዕና ክዛረብ እንተ ደኣ ኮይነ ብተጻወትቲ ኣርሰናል ሕጉስ እየ ዘለኹ። ኣሰልጣኒ ኣርሰናል ሚከል ኣርቴታ እውን ጽቡቕ ስራሕ እዩ ዝሰርሕ ዘሎ። ኣብ ዝመጽእ ሓቢሮም ዓወት ክጓናጸፉ እውን እምነ ይብል እቲ ምስ ክለብ ካርዲፍ ሲቲ ከም ተኸላኸላይ ኮይኑ ዝጻወት ዘሎ ኣርማንድ ትራኦረ። ማንቸስተር ዩናይትድ ነቲ ሊቨርፑል ኣብዚ ወቕቲ እዚ ዝለዓለ ጠመተ ጌራትሉ ዝጸንሐትን ዘላን ወዲ 29 ዓመት ስጳንያዊ ቲያጎ ኣልካንታራ ንምፍራም ምስ ክለብ ባየር ሙኒክ ዝርርብ ጀሚራ ከም ዘላ ተሓቢሩ። እቲ ምስ ጀርመናዊት ባየር ሙኒክ ከም ኣከፋፋሊ ዝስለፍ ተጻዋታይ ማን ዩናይትድ ብ27 ሚልዮን ፓውንድ ከተፍርሞ ከም እትኽእል እዩ በታ ጀርመናዊት ክለብ ጠለብ ቀሪቡላ ዘሎ። ስጳንያዊ ቲያጎ ኣልካንታራ ኣባል ሃገራዊት ጋንታ ስጳንያ ኮይኑ ካብታ ኣብ ክረምቲ 2013 ዝተጸንበራ ጀርመናዊት ክለብ ባየር ሙኒክ ኣብዚ ወቕቲ እዚ ክሰናበት ከም ዝደሊ ከም ዝሓበረ እዩ ዝግለጽ። ኣሰልጣኒ ባየር ሙኒክ ሃንሲ ፍሊክ እውን ነቲ ተጻዋታይ ብመሰረት ድልየቱ ከሰናብቶ ተቃውሞ ከም ዘይብሉ ሓቢሩ ኣሎ። ዓርሞሽሽ ክለባት ማንቸስተር ሲቲን ኣርሰናልን ድማ ምስቲ ተጻዋታይ ርክባት ጀሚረን ከም ዘለዋ ክፍለጥ ተኻኢሉ ኣሎ። እንተኾነ ብዛዕባ እቲ ተጻዋታይ ንምፍርራም ዝርርብ ክትገብር ብሓለፍቲ ባየር ሙኒክ ዕድመ ቀሪብላ ዘሎ ማንቸስተር ዩናይትድ ጥራይ ምዃና ESPN ዝተባህለት መርበብ ሓበሬታ ስፖርት ኣረዲኣ። ወዲ 47 ዓመት ኖርዌጃዊ ኣሰልጣኒ ክለብ ማን ዩናይትድ ኦሌ ጉናር ሶልሻየር ንቲያጎ ኣልካንታራ ዘድንቕ ምዃኑ ይሕበር። ማንቸስተር ዩናይትድ ትማሊ 2 መስከረም ነቲ ምስ ክለብ ኣያክስ ከም ኣከፋፋሊ ዝጻወት ወዲ 23 ዓመት ኔዘርላንዳዊ ቫን ደቢክ ብ39 ሚልዮን ዩሮን 5 ሚልዮን ዩሮ ተወሳኽን ን5 ዓመት ከም ዘፈረመቶ ተገሊጹ እዩ። ቫን ደቢክ ሶልሻየር ኣብዚ ወቕቲ ዘፈረሞ ናይ ፈለማ ተጻዋታይ ምዃኑ እዩ። ናይ ወትሩ ኮኸብ ኣጥቃዓይ PSG ብራዚላዊ ነይማር ብዝተኻየደሉ መርመራ ብቫይረስ ኮሮና ተለኺፉ ከም ዝጸንሐ ይሕበር ኣሎ። ብዘይካ ነይማር ካልኦት ክልተ ተጻወትቲ እታ ጋንታ እውን በቲ ቫይረስ ምልካፎም ተረጋጊጹ ምህላው መርበብ ሓበሬታ እታ ክለብ ኣመልኪቱ ኣሎ። ናይ ዝሓለፈ ወቕቲ ቻምፒዮን ሊግ ፈረንሳ ዝኾነት PSG መንነት ናይቶም ምስ ነይማር ተለኺፎም ዘለዉ ክልተ ተጻወትቲ ኣይሓበረትን ዘላ። እንተኾነ ወዲ 32 ዓመት ዲማርያን ወዲ 26 ዓመት ሊያንድሮ ፓሬደስን ክኾኑ ከም ዝኽእሉ ጋዜጣ ለኢኩፕ ኣብ ዝዘርግሓቶ ጸብጻብ ኣመልኪታ እያ። ዓባይ ፈረንሳዊት ክለብ PSG ዝሓለፈ 23 ነሓሰ ኣብ ግጥም ፍጻመ ቻምፒዮንስ ሊግ ኤውሮጳ ብጀርመናዊት ክለብ ባየር ሙኒክ ድሕሪ ምርትዓ ሰለስቲኦም ተጻወትታ ናብ ስጳንያ ብምጉዓዝ ኢቢዛ ኣብ ዝተባህለት ደሴት ክዘናግዑ ከም ዝቐነዩ እዩ ዝሕበር ዘሎ። እቲ ቫይረስ ኣብቶም ካልኦት ዝተረፉ ተጻወትቲ እውን ከይህሉ ስለ ዝተሰግአ ብምሉኦም ተጻወትትን ስታፋትን ናይታ ጋንታ ኣብ ዝመጽእ ቀረባ መዓልታት መርመራ ከካይዱ ምዃኖም ሓለፍቲ እታ ክለብ ሓቢሮም ኣለዉ። እቶም በቲ ቫይረስ ተለኺፎም ዘለዉ ሰለስተ ተጻወትቲ ክሳብ ሓውዮም ናብ ልምምድ ዝምለሱ ንበይኖም ተወሺቦም ክጸንሑ ተወሲኑሎም ኣሎ። መልከፍቲ ናይዚኦም ተጻወትቲ ነቲ PSG ኣብ ዝመጽእ 10 መስከረም ኣንጻር ጋንታ ሌንስ ኣሃዱ ኢላ ክትጅምሮ ትሸባሸበሉ ዘላ ናይ 2020 21 ግጥማት ሊግ ዋን ፈረንሳ ሕማቕ ፋል ክኾና ከም ዝኽእል ይሕበር። ይኹን እምበር ሰለስቲኦም ተጻወትቲ ኣብቲ ቀዳማይ ጸወታ ክለቦም ከርክቡ ከም ዝኽእሉ እውን ዳርጋ ርጉጽ ኮይኑ ምህላው ይግለጽ ኣሎ። ኣብ ሊግ ዋን ፈረንሳ ዝጻወቱ ብዙሓት ተጻወትቲ በቲ ቫይረስ ተለኺፎም ይጸንሑ ከም ዘለዉ፣ እቲ ኩነታት ድማ ነቲ ክጅምር ዝቀራረብ ዘሎ ግጥማት ዕንቅፋት ይኾኖ ከም ዘሎ ይሕበር። ንኣብነት መጋረጃ ናይቲ ሊግ ብወግዒ ንምኽፋት ኣብ መንጎ ጋንታታት ማርሰይን ሴንት ኢተንን ክካየድ ተመዲቡ ዝነበረ ግጥም ብሰንኪ መልከፍቲ ኮሮና ኣርባዕተ ተጻወትቲ ማርሰይ ንዘይተወሰነ እዋን ከም ዝነዋሕ ኮይኑ ኣሎ። ኣቐድም ኣቢሉ እውን ኮኸብ ማንቸስተር ዩናይትድ ፖል ፖግባን ኣከፋፋሊ ቶተንሃም ታንጉይ ደምበልን በቲ ቫይረስ ምልካፎም ተረጋጊጹ ነይሩ እዩ። ክልቲኦም ተጻወትቲ ካብ ሃገራዊት ጋንታ ፈረንሳ ብዝቐረበሎም ጻውዒት መሰረት ዝሓለፈ ሓሙስ ፓሪስ ድሕሪ ምእታዎም እዩ በቲ ቫይረስ ምልካፎም ክረጋገጽ ክኢሉ። ክልቲኦም ተጻወትቲ ድማ ን14 መዓልታት ኣብ ውሸባ ክጸንሑ ተነጊርዎም ኣሎ። ብዘይካዚ እንግሊዛዊት ክለብ ቸልሲ እውን ዝሓለፈ ሰሙን ከዋኽብቲ ዝርከብዎም ሽዱሽተ ተጻወትታ በቲ ቫይረስ ምልካፎም ድሕሪ ምርግጋጹ እታ ጋንታ ነቲ ኣብ ፕረምየር ሊግ ዝጽበያ ዘሎ ግጥማት ብኸመይ ከም እትብድሆ ንኣሰልጣኒኣ ፍራንክ ላምፓርድ ኣጨኒቕዎ ከም ዘሎ እዩ ዝግለጽ። ኣብ መድረኽ ፕረምየር ሊግ እንግሊዝ ናብ ልምምድ ካብ ዝተመልሱ ተጻወትቲ ናይ 12 ክለባት ዛጊት እቶም 14 ኮሮና ተረኺብዎም ከም ዘሎ ይሕበር። ዝኸበርኩም ተኸታተልቲ ቻነል ዩቲዩብ ሲነማ ሰመረ፣ ንሎሚ ዝበልናዮ ዜናታት ስፖርት ኣብዚ ይፍጸም። ስለ ምክትታልኩም ነመስግን።